سلام كمي تعلو كمي تغنيو فتوات تقتاتلتي مدب مأدزته كل شاب بز ساعة زين أباكم من بلوت حستقينو أب زحرنا يوم سمناوي زعباتات مسرت جرنا إهين مهين نابلنا حسابات نلا تقولوا مدبيو نلوم دما سلست عبيت زعباتات مريتنا لنا زعباتاتنا نمل لا يزأكل هجراوي مككر كوميشنن هلوي معبالاتاتون مسحز له ناي سلام معبالاتات أساسيرو أب خمي قيدي خدلو زبل كم حدا مزاتي زعبا جرنا حرينا لنا كم كل أيز حزنا يو زعبا دما لمكنا أب كتما دي سوا ببرك أفريقيا سالة زلو ناي اندستري وعلالو نزل مسرت مقبار ما زلا اندستري باركتاتن معبالاتاتن هجرنا مزت أساسيرنا كنريو ممكن فترينا بسالت سايبر كنريو رئيسي من البات تمالي استخبره معلتي بهرسب تاي مسل نيرو تاع عبيت فصامتات تفصيمو ولو زبلو نغرات فينا صرف بينا هنرينا مون لمون كم تلمده انا ابراهام مسكالون كم دما مسارحتي داوي سيمن ابز تسيمنا لنا ابز راخبت لنا دما كاب ساعه 10 تقلت جميرو كساعه 1 مسخمو زنورنا صانحيت بزحات حسابات كنا العينا نسخمونا بغزاكم كوينكم مستم حسابات نالعلكم ان مين تبللو نغرات كنفطرينا لنا تسفا نغبر داويت كوع دحن مزخ ودحن صنحارش ياو انت بلكتنا خمزلا لخو سلست عبيت زعباتات نومي مسرت غيرنا انا حسابات كنلاوطمو كم مفله من نغبرو منالبات حزي هاغراوي مككر كوميشن كابز طايش خلته سلست عمتات قصيرلو از كوميشن زي سرحم زلو عبيت سرحت لو لابز حشه بركتا زخيدو منغدتاتون ناخذ زخدلو خنتات لو مسو تاساسيرو غن حزي لمكنا بزغلته سلسته معلت سمع حدش بالسرات لو مس كنتا سلام تاساسيرو ناي شني امرار حاكم فزغونو حدا اكل مس منغست زغورو ناي سلام سمعنت تاساسيرو ناب هاجر زاتولو ناب سلاماو مناوروم زاتولو ناب كامب زاتولو كالوت منغدتاتنا تفطر زخدلو خنتات نرلنامو ازي مس هاجراوي مككر كوميشن تاساسيرو بقصالي نتزحاسو سراحتي تاي غبات كلو يخيل زبل نغرات اتاساسيرنا كترينامو فلا مرسنا تغبرنا تاي مسلك صبغ يو هبش مو قمت مأتو زول خبو هاجراوي مككر كوميشن كابز طايش جميرو كساب حزي ابز هاجر زي از حدرو صقمات المفتاح نويح زبن صنحو صقمات المفتاح نايت حبرسب سمعتن اتحساسفان ماخل بزغبره ملكعو كاب مراصو جميرو زنبرو خيدتات سلاماو زخونه منغدي نخلو بزساتف منغدي نمكتات استخاللو كونتات له كابز غزي جميرو دما از مككر كوميشن نولو بكللو عبي سراحتنا وغن يمصلو فلاي دما اب استفلالي كللات هاجرنا زاغيد زناي اجندا مفلاين كوم دما ناي تساتفت مفلاين كيتاتنا بله نويح غعزو استغعزلو خنتات لكم ونابله اب كلوت كللات ونز غدايات مسود ام مጨረሻ كلهم توكلت بزترخولو نتوم استمرص استسمعمعلون اجندا بمغبار ابز هاجر زيا زحشه مرداء كفطر زخل ناي سلام هواهون مفطارن هزبتات إهن مين تواهيلهم تحقاقيزهم ترداديهم تحاده نتحاده حقازي نتحاده بحلي نتحاده زكافللو نتحاده تحساسبا ونتحاده خالي بإيكونومون كومو زحقزلو زدقاقفلو من قد المفتار عبي سراحتنا سراح زمس تكاليو نالبات حزم مزية تأساسيرنا إذ مككر كوميشن خيدو نور زخونه وحز زخونه سلام ممسان هزبتات بسلام اب هاجروم زهلن اي سلام ناي ديمقراسي ناي لمعات سراحتي بستسالت منغدي كسغوم نقدميت ناي عدي معبالن مسغوا من ملواط انزخل بايتان من صفيمو حزحزي اب هاجرنا تفطيرو زنبرو زناي سلام حتقطو خفت نفتن تريو صقمات ز كوميشن زيون كم لبو كيسرح كم حدا محلقه خوينو صنحه زلون حزون زي تفتح نغرا سلا زلو اب سميناو كفال هاجرنا فلاي كلل محران كمون بتግራይ ወንገና ሙሉ በሙሉ زي اتولو خيد سلا زلو استات بمولو تفتحو تشغرات مستفتحه نابزه تزاتولو هنتات له غنا غن حزر زلو نامنت اب خلته سلسته معلت زرنا يوم مس مصواعتا سلام تاساسيرو ناي اونك شني كنف زنورو ابلات بسلام مسزبوم منبار ناي سلام سمعنت فصيمهم ناب استفلالي بوتاتات كم تزاتولو خنتات تفطيرو سمعنت تغيرو لعلو تمرار حزبالون من البات اب استفلالي زيناتات ريخايو تملكيت خايت كون خليقه تملكتنا ونكمو تعزيو مكون خليمو عبيت زبالو ممرحاتات كيقاريو مصيوم ابزي اديس ابا ون اب كالوت كابتات ون عدز زغبرلو
ናይ ሰላም ከይዲ ድማ ናብ ዝሓሸ ብርክ ዝኸደሉ ኩነታት ተፈጢሩ ኣሎ እዚ ከም ሓደ ነቲ ምክክር ኮሚሽን እውን ናይ ባዕሉ ዝኾነ እታወት ክኾን ከም ዝኽእል ምርኣይ ካሊሞ ኣብዚ ዘለና ምልከታ ኣብዚ ዘለና ትዕዝብቲ ልዕልና ኢና ሓሳብ ክንላወጥ ዳዊት ኣብኡ ዝረኣኻዮም ዝተዓዘብካዮም ነገራት ከም መበገሲ ንውሰድ እስኪ ጽቡቕ ሓሳብ ኣልዒልካ ኣብርሽ እቲ ምስ ሃገራዊ ምክክር ኮሚሽን ኣተሓሒዝና ክንሪኦ ከለና ኣብ ኢትዮጵያ ኣብ መዋእልና ሚልካ ምውሳድ ይከኣል እቲ ዝፀንሐና ዝተዛብዐ ትርክት ሓኪሙ ናብቲ ንብህጎ ወይ ንደልዮ ደረጃ ንክንከይድ ከም ሓደ ዓብዪ ናይ ዝመዋእል እዚ ፀጋ ኢልካ ክትወስዶ ትኽእል ኢኻ እዚ ፀጋ እዚ ፀጋ ኮይኑ ክኸይድ ዝኽእል ግን እዚ ዕድል እዚ ተጠቒምና ንተግባራውነቱ ኩሉ ኻባና ትፅቢት ዝግበር ነገር ኣብዚ ከነበርክት ከለና እዩ ስለ ዝኾነ እውን እዩ ሕዚ ግዜ ወሲዱ እቲ ሃገራዊ ምክክር ኮሚሽን ካብ ኣብቲ ዝተሳተፉ ኣካላት ጀሚርካ ክሳብ እቶም ዘይቀዳድቡና እዮም ዝበሃሉ እቶም ዋና ዋና ዓንኳር ሓሳባት ኣብ ምፍላይ ጀሚርካ ሰፋሕቲ ፃዕርታት ዝስርሐሉ ዘሎ እዚ ብጣዕሚ ብፅቡቕ ኣገባብ እዩ ዝሳለጥ ዘሎ እዚ ብትዕግስቲ እንዳወገነ ብተመሳሳሊ ደረጃ እውን ብዙሓት እዋናት ፃውዒታት እውን እንዳቕረበ እዩ ዘሎ ካብቶም ዘቕርቦም ዘሎ ፃውዒታት ሓደ ዋላ ዕጥቂ ተሓንጊጦም ኣብ በረኻ ቃልሲ ከመማረፂ ዝመረፁ እውን እንተኾነ እቲ መድረኽ ክፉት ከም ዝኾነ ነዚ መድረኽ እዚ ተጠቒሞም እውን ኣብቲ ሃገራዊ ምክክር ኮሚሽን ኣለና ዝብልዎ ሓሳብ ብምቕራብ ብነፃነት ብዘይ ምንም ፅዕንቶ ክሳተፍሉ ዝኽእል ዕድላት ከም ዘሎ ብተደጋጋሚ እውን ፃውዒት ዝቕርበሉ ኩነታት ስለ ዝነበረ ምናልባት ናይዚ ሕዚ ኣትዩ ዘሎ ዕጡቕ ሓይሊ ናቶም ዝካየድዎ ዝነበሩ ፃውዒት እውን ሓደ ምላሽ ኢልካ ክትወስዶ ትኽእል ኢኻ ብተደጋጋሚ ዝቐርብ ዝነበረ ፃውዒት ስለ ዝኾነ ማለት እዩ እና እዚ ሃገራዊ ምክክር ኮሚሽን ኩላትና ከም ንፈልጦ ትሒዝዎ ተበጊሱ ዘሎ ዕላማ ሰናይ ዕላማ እዩ ከም ዕድል ኮይኑ እዚ ሃገር እዚኣ ኣብ ዝተፈላለዩ እዋናት ዝተፈላለዩ ናብቲ ዝድለ መንገዲ ለውጢ ክትኣትወሉ ትኽእል ዕድላት እናተፈጠሩ መፅዮም እዮም ስርዓት ወዲቑ ስርዓት ብዝተተክአ ቁፅሪ ኣብኡ ዝነበሩ ክቃድቡና ዘይኽእሉ ነገራት ምስ ወፅዓት ተተሓሒዙ ምስ ፍትሓዊ ተጠቃምነትን ምልማዕን ህንፀት ስርዓት ዲሞክራሲን ተተሓሒዙ ዝነበሩና ሕቶታት እዮም መንቀሊ እቲ ናይ መንግስትነት ምልውዋጥ ኢልካ ትወስዶ እሞ ድሕሪኦም ኮይኖም እቶም መንቀሊኦም ስርዓት ወዲቑ ስርዓት ብዝተቐየረ ቁፅሪ ነዚ ዕድል እዚ ነዚ መንገዲ እዚ ተጠቒምካ ትዝድለ መስመር ሒዝካ ኣብ ምኻድ ዝነበሩና ዕድላት ክንጥቀመሎም ኣይከኣልናን ነርና ክሳብ ሕዚ ሕዚ ግን እዚ ሃገራዊ ምክክር ኮሚሽን ተጣይሹ ጽቡቕ ስዳሮ እውን ከይድሎ ብዙሕ ግዜ ትካላት ነጣይሹ እሞ እዞም ዘጣይሽናዮም ትካላት እቲ ዝድለ ውፅኢት ከየመዝገቡ ዝቕህምሉ ኩነታት ወይ እውን እቶም ተጣይሹ ትካላት ብዝኾነ ናይ ኢዳእታውነቱን ናይ ደገ ክኸውን ይኽእል ካልኦት ብዘይ ሸራዊ ብዘይ ምዃን ምክንያት ተዓንቂፎም ዝወድቁሉ ኩነታት ትርኢኻ እዚ ግን ንንውሕ ዝበለ ዓመታት እውን ፀኒሑ ኣሎ ምናልባት ምስ ምፅንሖ ተተሓሒዙ ግዜ ወሲዱ ዝብል ሕቶታት እውን ካብ ዜጋታት ዝለዓለሉ ኩነታት ኣሎ ግን እቲ ዝፀንሐና ሕዱር ሕማም ብጣዕሚ ዕምቆት ዘለዎ እዩ እዚ ዕምቆት ዘለዎ ዝፈትሽካ ከዓ ዘላቕነት ዘለዎ መፍትሒ ክትህብ ትኾንካ ግዜ ወሲድካ ምርኣይ ኣገዳሲ ይኸውን ስለ ዝኾነ ካብዚ ዝብገስ እውን ይመስለኒ ዜሮ ግን እቲ ሃገራዊ ምክክር ኮሚሽን ሕዚ እቶም ዘይቀዳድቡና ዝበሃሉ ሓሳባት ብሙሉኦም ተፈልዮም ኣለዉ ሳቶም ተፈልዮም ናብ ዘተቐሪቦም ብናይ መንገዲኦም ክእለዩ ዝግብኦም ከመዮም ክምርሑ ዝግብኦም ዝብል ናሃቶም ናይ ምውዳብ ናይ ምትንታን ስራሕቲ እዩ ዝቕፅል ዘሎ እዚ ኮይኑ ጎና ጎኒ ግን ብዘቕርቦ ዝነበረ ፃውዒት እቲ ዝተረኺቡ ዘሎ ውፅኢት መፂኡ ኣሎ ኩሉ ግዜ መፍትሒ ክኸውን ዝግብኦ ሓሳብ እዩ ናይ ሓሳብ ኣፈላላይ ዝመፅእ ካብ ምንታይ ዝነቅል እንተልካ ሰላማ ዝተሓለወ ሉዓላውነታ ዝተሓለወ ድሕንነት ህዝብታታ ዝተሓለወ ሃገር ንምፍጣር ካብ ዘሎ ባህጊ እዩ ኢልካ እንድሕር ትብገስ ኮይንካ ነዚ ባህጊ እዚ ከዓኒ ሰላማዊ መንገዲ ዕልባት ክትበሉ ትኽእል ተኾንካ ናብ ኩናት ዘእትወካ ምክንያት ምንም ክህሉ ይኽእልን ስለዚ ነዚ ተሓሳብ ብምግባር እውን ብዘቕርቦ ዝነበረ ፃውዒት ሕዚ እዚ ዕጡቕ ሓይሊ እዚ ኣትዩ ምስ መንግስቲ ብሰላማዊ መንገዲ ዘለዎም ፀገማት ንምእላይ ተሰማሚዑ ኣትዩ ሕዚ ናብ መሰልጠኒ ማእከላት ዝኣትወሉ ኩነታት ተፈጢሩ ኣሎ ካብዚ ሕጂ ሰዓት ጀሚሩ ኣብቲ ሃገር እውን ከምቲ ኣብቶም ዝሓለፉ 5 ዓመታት ምናልባት
ተደናጊሩ ዝወፀ ሰቡን ክህል ይኽእል እዩ ተደናጊሩ ልምዓት የለን ከምዚ ዓይነት ፀገማት እዮም ዘለዉ ሃገር ኣብ ከምዚያ ተኣቱ ዘላ እንዳተባሃለ በትን ዝውግዑ ነገራት ስለ ዝነበሩ ምስ መንግስቲ ብዝገበሮ ስምምዕ ናብ ሰላማዊ ልዝብን ሰላማዊ ቃልስን ምስ ኣተው ትብደገ ኮይኑ ዝንገሮም ዝነበረን ሕጂ ባይታ ኣብቲ ሃገር ዘሎ ለውጥታትን ክፈልጥዎን ክሪእዎን ከስተማቕርዎን ስለ ዘለዎም ዳድጋ መብዛሕተን ከተማታት ተንቀሳቒሶም እቲ ሕዚ ኣብዞም ዝሓለፉ 3-4 ዓመታት ዝተወገኑ ስራሕቲ ልምዓት ንምዕዛብ ዝኽኣልሉ ኩነታት ነይሩ እዚ ንኻሊእ ዓብዪ ትምህርቲ እዩ ጫፍ ከይድካ ተቃሊስካ ብናይ ሓሳብ ኣብ ዙርያ ጠረጴዛ ሰላማዊ ብዝኾነ መንገዲ ተቃሊስካ ድዩ ኣፎሙት ብረዛ ልዒትካ ተቃሊስካ ድዩ ዜሮ መጨረሻ ዝድለ ውፅኢት ኣብ መሬት ዝረአ ጭቡጥ ሰላምን ልምዓትን እዩ ስለዚ እቲ ሰላምን ልምዓትን ብተግባር ሪኦም እሳቶም ንኻሊእ ምስክር ዝኾኑሉ በቲ ዘሎ ልምዓት ዓጊቦም እሳቶም ኣብኡ ኣሰሮም ክዕርፍሉ ዝኽእሉ ዕድል ተናሲሖም እውን ኣብዚ ናይዚ ታሪክ እዚ ኣካል ክኸውን ክኽእል ኣለኒ ስለዚ ኣነ እውን ኣሰረይ ክዓርፍ ኣለኒ ዝብል ንሒዞም ትቐጻሊ ሂወቶም ብኡ መንገዲ ንክመርሑ ስለ ዝኽእል በዚ መንገዲ እዚ ኣብ ዝተፈላለዩ ከተማታት ዑደት ኣካይዶም እዮም እቲ ሓደ ብጣዕሚ ተሃናፃይና ምዕቡል ትብሎ ግን ኩሉ ግዜ ንህዝቢ እንድሕር ተሓስብ ኮንካ ህዝቢ ናብ ዘይተደለየ ሸቕሎትን ናብ ዘይተደለየ መንገድን ናብ ዘይተደለየ ዋጋ ክኽፍል ዝኽእል ናይ ቃልሲ መማርፅኻ ምምራፅ ሕጂ መዋእሉ 21 ክፍለ ዘመን ዘለናሉ መዋእል ዝጠልቦ ዘለካ ናይ ሓሳብ ኣፈላላይ ሒዝካ ኣብ ዙርያ ጠረጴዛ መውጊትካ ትኽቃለሰልካ ትኽልውጠካ ትብሎ ማሕበረሰብ እውን ካብቲ ሓሳብካ ሸሚቱ ብምውሳድ ኣብ የዋፀኒ ዝብሎ ዙርያ ዓሲሉ ክሰርሐሉን ሃገር ክልውጠሉን ዝኽእል መማረፂ እንዳሃለወ ኣፎም ዝብረት ሒዝካ ፍቆዶ በረኻ ኸርተት ምባልን ንኻልኦት ዜጋታት እውን ናይ ሰላምን ፀጥታን ድሕንነትን ስጋኣትካ ምዃን ነዚ ኣይዋፅእን ኢሎም ነዚ ነፂጎም ናብ ሰላማዊ እዚ መንገዲ እዚ ምምራፆም እቲ ሓደ ዓወት እዩ እዚ ነዊሕ ግዜ ተሰሪሕሉ እዩ መንግስቲ እውን ኣብ ዝተፈላለዩ እዋናት ዋላ ቀዳማይ ሚኒስተር ዶክተር ኣብይ ኣሕመድ እውን ኣብ ፓርላማ ወይ ባይቶ ወከልቲ ህዝቢ ቀሪቦም ነገራት ብሰላማዊ መንገዲ ክፍትሑ ዝጀመርናዮም መንገድታት ኣለው ዝጀመርናዮም ርክባት ኣለው እዚኣቶም ኣብ ቀረባ እዋን ውፅኢቶም ክንርኢና ዝብሉ ሓሳባቶም ተደጋሚ ይቐርብ ስለ ዝነበረ ናይቲ መንግስቲ ዝገብሮ ዝነበረ ፃዕርን ናይቶም ብዕጥቂ ዝነበሩ ሰባት እውን ቅኑዕ ልቦና ዝወለዶ ውፅኢት ስለ ዝኾነ ካልኦት እውን ኣሰር እዚ ብምስዓብ ንዝመዋእል እዚ ዘይምጥን ኣብ ምቅትታል ዝተደረኸ ዓይነት ቃልሲ ወፂኻ ኣብ ሰላማዊ ዝኾነ ቃልሲ ንኸድህቡ ዕድልን በርን ዝኸፍትን ምዃኑ ብጣዕሚ ፅቡቕ ሕርያ ወሲዶም ዝወሰኑ ወይልካ ምውሳድ ይከኣል ግርም ዳዊት ፅቡቕ ሓሳብ ልዕልካ ምናልባት ሕዚ ኣብ ዘለናሉ ክፍለ ዘበን እዚ ብብረት ኣፈሙዝ ዝግበር ናይ መንግስቲ ለውጢ ንበሎ ናይ ቃልሲ ኣማራፂ ፋሽኑ ዝሓለፈ ኢልካ ትወስደሉ እዚ መዋእል እዚ እውን ብስሩ ከተኣናግዶ ዘይኽእል ኣማራፂ ኢልካ ትወስደሉ ዕድል እዩ ኢልካ ምድምዳም ይከኣል ኢኹም ተዓንቶ ዝገለፅካዮ ዜሮ ሕዚ ብፍላይ እዞም ኣመራርሓ ላዕለዎት ኣመራርሓ ኦነግ ዝኾኑ ክፋላት ነዚ ሓሳብ እዚ ተቐቢሎም ኣብ ክቢ ጠረጴዛ ተማይጦም ፀገም ማሕበረሰቡ ንምፍታሕ ዝኸድዎ መንገድታት ድማ ትኽክል ዘይምንባሩ ግዜ ወሲዶም ኣብ ላዕሊዖም ናብዚ ውሳነ እዚ ምውፅኦም ይበል ዘብልን ንኻሊእ እውን ዓብዪ ተመክሮ ተገይሩ ዝውሰድ እዩ ብፍላይ ሕዚ ኢትዮጵያ ትኸዶ ዘላ መንገድታት እውን ከምዚ ንካልኦት እውን ከም ሓደ ልምድን ተመክሮን ተገይሩ ክውሰድ ዝኽእል ምናልባት ኣብ ቀረባ ከምንዝክሮ ኣብ ትግራይ ዝነበረ ኩነታት ቅድሚ 2 ዓመት ዝነበረ ሃሁን ፈልጦ ኢና ኣብ ትግራይ ዝነበረ ናይ ኩናት ደልሃመት ክንደይ በሰላታት ሓሊፍዮም እስካብ ሕዚ እውን ንባዕሉ ናይቶም ኩናት በሰላታት ዘመርቅዘሉን ሓደ ሳዕሜናቱ ገና ዘይተኣልየሉን ኩነታት ኣሎ ግን ድማ ድሕሪ ስምምዕነት ፕሪቶሪያ ኣብ ትግራይ ሕዚ ተሪኢኻ ድሩኳስ ናይ ሰላም ሃው ነጊሱ ሰባት ካብን ናብን ከይዶም ዝሰርሕሉ ዝነግድሉ ዝፅዕርሉ ዝሰርሕሉ ዕድላት ተፈጢሩ ናይ ሰላም ውፅኢት እናተንፈሰ ዝመፀሉ ኩነታት እዩ ዘሎ ዋላ እኳ ኣብ ውሽጡ ኣብቲ ክልል ናይ ባዕሉ ዝኾነ ሰሓቦ ጉጥጦን ምስ ፖለቲካ እንተሃለወ እዚ ኣብ ከይዲ ሓዲ ኢልካ ትፅበዮ ዋላ እኳ ትኾነ ዜሮ ግን እዚ ስምምዕነት ፕሪቶሪያ ምምፅኦ ትግራይ ዝፈጠሮ ለውጢ ብጭቡጥ ኢና ንሪኦ ብተመሳሳሊ ኣብ ክልል ኦሮሚያ እውን ብፍላይ ሕዚ ኣብ ከባቢ ነቀምት ከባቢ ንብሎም ሕዚ ሰላማዊ ኩነታት ኣሎ ቅድሚ ተወሰኑ ዓማውቲ ነበረ ግን ሕዚ ኣብኡ ግቡእ ዝኾነ ምሕደራ የለን ግቡእ ዝኾነ ናይ ሕርሻ ስራሕቲ የለን ግቡእ ዝኾነ ናይ መንግስቲ ማሕበራት ከም ድላይ ዝሰርሕሉ ዕድል ኣይነበረን ምክንያቱ
ናይ ሰላም ሃዋህው ትፈልጦ ዝተዘረገሉን ከቢድ መሓለኸታት ዝነበረሉን ህዝቢ ኣብ መንቀርቀሩ ኣትዩ ናብ ድከት ዝኣትወሉን ንድሕሪት ናይ ድሕሪት መዋዕል ዘመን ቆጥረሉ ዝኽእል በሰላታት ዝሪኤሉ ዕድላት እዮም ነይሮም ዜር ግን ሕዚ እዞም ሓልታት እዚኦም ነዚ ኩነታት እዚኦም ዋላ እኳ ደንጊዩ ተበልና ግን ጽቡቕ ስጉምትን ጽቡቕ ጅማሮን ምዃኑ ዝቐረየ ሓይሊ እውን ነዘሪኡ ነዘመዛዚኑ ናብ ዓውዲ ሰላም መጺኡ ብሰላማዊ መንገዲ ሕቶታት ህዝቡ ጠለባት ሕብረተሰቡ ዝሓተሉን ዘሰጉመሉን ዕድል ምፍጣሩ ዓብይ ነገር እሞ ኣብ ክልል ኣምሓራ ዘሎ ጸገማት እውን ብተመሳሳሊ ካብዚ ተመክሮን ልምድን ተወሲዱ ናይ ጽሞና ግዜ ብምውሳድ ካብ ኩናት ተረኸቦ ነገር ስለዘየለ ዜር ሓይሊ ሰበይኻ ትውድእ ዜር ሃፍትኻ ኢኻ ትውድእ ዜር ንድሕሪት እውን ዘይተሽርፎ ዘይተዋግኡ ዘይተኸፍሎ ዕዳ እናኸመርካ ትኸደሉ ዕድል ስለ ዘሎ ሰላም ኣማራፅን ኣማራፅ ዘይብሉ መተካእታ ዘይብሉ ኒልካ ወሲድካ ዝግበር ቃልሲ ከተባባዕን ኣብነት ተገይሩ ክውሰድን ዝኽእል ምዃኑ ምስማሩ ግቡእ ይመስለኒ ምስቲ ሃገራዊ ምክክር ኮሚሽን ሒዝዎ ዘሎ ኣጀንዳ እውን ተኣሳሲርና ከምዚኦም ዝበሉ ዓበይቲ ምዕባለታት ምናልባት ነቲ ስርሑ ጽቡቕ ኩነታት ዝፈጥረሉን ናይ ኩሉ ተዋህልላ ሓይሊ ሓሳብን ክረክብ ዘኽእለሉ ዕድል ፈጢሩ ብምሉእ ሓይሊ እዛ ሃገር እዚኣ ንኩናት ንኻሊእ ተባሂሉ ዝወፅእ በጀት ናብ ናይ ልምዓት ኣንፈታትን መሰረተ ልምዓት ኣብ ምስፋሕ ስርዓታት ዲሞክራሲ ኣብ ምግፋሕ ንኽተውዕሎ ብዙሕ ዕድል ስለዝፈጥር ያው ምዕባለ ኢትዮጵያውን ኣብ ቀረባ ክሳለጥ ዘግብር ሰናይ ተሞክሮን ተግባርን ስለዝኾነ እዚ ብመራርሓ ኦነግ ተወሲዱ ዘሎ ናይ ሰላም ስጉምቲ ካልኦት እውን ክስዕብዎ ኣለዎም ዝብል ነገር ወሲድና ናብቲ ካልኦይ ኣጀንዳ ተኸድናታ ይመስለካ كم كلا حزنا زلنا أجندة من البات مس معلتي إندستري تأساسيرو فلايز أبا ديسابا ببرك ها أفريقيا ويا جور حدو على النات سالت قنيلو قلت معلتو غير لو كاب جمر نصا عداغا قطنا نجد أفريقيا زفترهم عدلات متكامن أبغوننا لمعات مقعزم بزبل مريح قال وي تيما زكايت زلو إندستري زقبل زلا تايك مسللو زبل ما أوغراوي وعلالو أبزا أهجرا وعلى من الوقت إثيوبيا كم إثيوبيا أبزنا إندستري زفرت خدو زلا لو تتاي مسل بالنجار التأساسي ناكر أساس دلوقية من الوقت كم تفلتوا بفلاي مس إندستري بارك تأساسيرو أما لا إثيوبيا خمس بحال بفلاي تمرزو كابتات أبزنا إندستري بارك ستار زلا ياو زيرو كاب جبرنا ويحرش زمرعو إيكونومي زهجر خيدا إندستري ناز مرعو ኢኮኖሚ ምሽጋር ዝብል ባይታ ምንጻፍ ስለ ዝኾነ ኢንዳስትሪ ንሰርሖም ስራሕቲ ግን ዘመናውነት ብዝተመልኦ ቅልጡፍ ግልጋሎት ብዘለዎም ዘመን ጠልሞም ቴክኖሎጂታት ዘእተው ፈጠራ ዘካተተ ብቀሊል ወጻኢ ብዙሕ ሸርፊ ወጻእ ትረኽበሉን ሰደድ ትገብረሉን ዕድላት ፈጢርካ ኢንዱስትሪታት ብዝተኻእለ መጠን ክዕንብቡ ዘኽእሉ ናይ ፖሊሲ ኣንፈት ተነፂሮም ኢትዮጵያ ብርክት ዝበላ ከተማታት ካብ ከተማታት ሓሊፈን እውን زواتات نبلن حد تمرز أكابتات بناي إندستري مندر تغيرن ون أبزي ناي إندستري باركس تسرح عبيت صراحة لو أبتقرأي ونتوسي نحزي من الوقت حزي دحر زسم معنات ناب صراحة زي أطوال عدل ولا نتفتر يمس أمبر بركز ولا ناي إندستري باركتات خمني أما غلي زلو إلوون حزي من الوقت أبقل قلوت زي اللي خوي نمبر أما عرب كابتات وبعخر كابتات جمروا نيرهم زيهم نورت من الاستلو كم هاجر زهلونا لوتات كم هاجر نصبيو أو إندستري كنرهو إنا نخلز بحال توتن فرياتن أم عباي أم السجار نبغى علوم زخنا جدا كيلوميلو تصفي جبرلو إذا كتما ديسا كسالت أنا حو على دم مزت أساسيرو كم أهجور أفريقيا أم من تبرك إيراني نازل جم جامي زكاي نيرو مس بفلاي مس أجندة 10 سنة ناي حبرات أفريقيا أجندة أساسيرو أبزي زلنا لوتي لا إندستري نجورو زلنا لوتي سلوت زي مخانو أبزي سلوت زهنا من قد تكن كتل خمس زلنا بفلاي ما خمتهم إثيوبيا استخدمتهم زمنا إندستري بارك نولهم كل جلجالتهم بفلاي أو وش تأب حدا شيء زخونو ناي جبرن ولا ناي كربن ولا كوز أزمة صحت ولا زين بروسس بملون زين فتسملهم ناي محدرة هالكتات زغنس بقليلو صراحة كسال زخول عين أنفتات كن كتل الناس بالمريح كم حدا استقمت له بفلاي ما استبلو سب سراح تكنولوجي أي artificial intelligence نبلو نابتجبر تينا كنسوق ملنا زبيل كمون زبن تلو حملاي إندستري نبلو تكي الوز هنا مس أكسجين مس كالي نجارات أي أير مستتحزة
مس محكام كابتات ون تأساسيرو أبزين نصرحهم إندستارتات أمتى هنا خنصرح لنا زبل عقمتات أمرا ونواتون أبجمز أتوه أنفتات كن قتل لنا زبل ما رح تقتلوا زو على أن تسالت قنيل لمداويت إثيوبيا ونايزي حدث ساتافيت خوينا أبي إثيوبيا زلوا تمكرتاتون بصبوا من قدي إنها تلعلو استرأي لغنتات اللمو زيرو أب إندستري زلنا سجمتات كايدان تايمثل تاعنت أنفتي بنجس قتل زلوا زبل نجرا وحسات تتغيرنا وتي مس إندستري تتححزو بفلاي إندستري ندعم ببه بزخدة قطري أبوزح نجاركا تمرالي يزخيد عقمي يزفتر لك إندستري تحسب كلها سلا مفرعينات نقول نتقول فيكونا مخنياتو نا إندستري التوتكا كافتي مفرعينات تتححزو زسوقهم زخيد سلا زخونة سلازي مثل إندستري محساب جزء وانو تطلبو صبوق معول حسابيو إلكي هتوسد كم إثيوبيا استجمروا صراحتات نيرهم بفلاي أما مجمرات حرشة مزمان زمن أو حرشة هدما نتي إندستري مجزمجب كوينو نوع حزوتي إندستري نايم السجار من قدي مسلات استسرح صراحتهم توم أبستفلا لي خابيتات هاجرنا نريهم زلنا باركتات إندستري حرشانا زمينا حرشة زمين كادما نتي إندستري مجيبكا إندستري تتوكيسو خد اللزغال عدل إن مفتار تسرح صراحتات علو زياتهم أبتي كم أبزم حموش عامتات بفلاي مس ما حيش ريفورم إيكونومي تباهلو منجستي زحزو أنفت كر خلنا بزبالة تأمته زتوهابو من ناب تكبر أو صراحتون استشرفوا لهم قناتيو نيرو الكخاموسات غل حزي بركت زبالو مس مفرعينتنا تتححزو أسفيها خان عم عمام طريقوتات علو حدا كواسرنا إن طريقة قدمكو باستا خواص عايز متصنيرو باستا خواص عايز متصنيرو حزقن بركت زبالو كاو بدغنتهم زنبرنا فرياتات او وشت عدي استتكلو خناتات خاطري ازي اندستري ذهبنا ياو طمته خبوان نابوان معبالتات اندامصاي خيد سلازلو زفطرو زلو كالاي اندستري تحسب كلها خم تقدم لنا زقمتنايو اب مفرعينه حرشاون لعن طمته تكبر سلازلكا اب مفرعينه حرشاون حزي حرشا زمينكا خبتي دحور زخونه ميلا محرس وصيخا بحبرت سرح محبرات ابيل كاديو منغستو بزغبرو دغاف ديو سب هافتي بصفحات بموفار ديو حاجاين كرمتن زلو وقتي تتقيمكا اب مفرعينت ام معباي زخيدو زلو خيادوتات نتي اندستري معباله إلنا جميرنا زلنا غعزو نعو بوانا نتحجست مخانم تامين لهم عبزو سرحو زلو سرحتون بتاع عبيتيوم الكام وسادي كالي حزي بزح ولا بعداغا سيرنا اتينا بتي كمتم كالوت عينت فرياتنا نفلط له درجه عين بصح حنبر بركت زبول عينت فرياتات خمزلو بطريقهم زي كونس او وشت عدي بروسس تغيرهم بعداغا عالم قريبهم دشيطلو خناتات تفطيريو سو معباي مبرخ غنا زحتنا صعر خون خل زياتهم بمخانهم جن إندستري نحسب كلنا مفتار عدل سرحون نيبعد زخونه تراس لزلوا أبزون بركت زولو وجنات أبتسرح نسو توافيرهم فلايتهم ما أخلوت زبال ما أخلي درجات مرت اللوم إلنا نحسبهم مس تكنيكن ما تمرتن سلت أنا تتحيزو إذا سلت أنا حيل سب أبتن فابريكاتات أتيو تتقام عدل سرح كونه لزخاء لقناتات ونالو تمدرخون سئلوا إثيوبيا زمت مثلا نتو على إثيوبيا في اللاين إندستريت أمتهيبا أبتي حدش ريفورم إيكونومي توجنهم زلا سرحتي وتسيتاونتهم صبوا سقوم تخيل سلازلو تمكروه تحلف تخيل هاجر يعتباهيلا نابزي عدل زين ختدالو زخ على تلو خناتات هالو أبزي إندستري ما أخل جيرنا نخدو زلنا قعزو قدم كبل نشتي أمنا يدقى ناي إيكونومي عقمتات استدرخي نيرو ناي دقة سب هافتي بزوح جزيز أوعيت نقبرلو كونتات نيرو وحزون تزلنا هافتي بتعم سفيح سلا زخونة ناي دقة سب هافتي مسيوم بالمع تي برخفت خوينو ناشر حلو زلو كونتات هالو أبزي حزنا يزلنا كتسومون ناب كابي 10 زخونو هاجرات زركو سب هافتي أبي إثيوبيا مسيوم مس إثيوبيا بين عينت ناي إيكونومي خلطاوي محزنات كسرحو خمزلوهم عدت غيرهم زتملسوا لقناتات نيرو زي تاي زريكا إثيوبيا اندستري زلوا مچونت نتي اندستري خمجب زخل
خمرح زغل حيل السبن نعوخ مجب زغل التاوتاتن خندينا يزأكل زتأمامن كم زخونة بقدامنت بمهابيهم لعل إسرائيل زخونة هجرات أب حدا سومن أب كل تسومن مسيوم أبي إثيوبيا عودت جيروم مناي أطباوي متسار المفتار زفتون مو زي نا إثيوبيا تسوقمو زلا خيد خوينو زري خاين تكون كازن باركتات إندستري تري خاينون حزي لعل 500 إيطاوي سبهفت إثيوبيا سبهفتيهم حزام منزلو هرتاي زريكا بإندستري نايمونانن أب إندستري نايمنقسقاسن عقمتات إثيوبياويانون كاب جزء ناب جزء النعبه زخدلو زلو درجه يزلو سلازي كم تعنتو يقدم لنا زلعلنا ازي بتزدل لمنقد خسالطن كفصامن اندحر كوينو توحس سلامن رغاتنا يز هاجر اقداسي الكام وساديكال ابز حج زلنا له مواقل كوينو مكواس بركز زولو هاجرات زلو سب هافتي እንዳ ወሓዙ ዝርከብሉ ዘሎ ደረጃ ይዘሎ ሰላምና ብዝያዳ ወሕስና ኾነ ብዝኸደሉ ቁጥር ድማ ካብኡ ብዝና ሃደ መልክዑ ናይ ኢንዱስትሪ ማእኸል ዘይትኾነሉ ኩነታት የለን ኢልካ ምውሳድ ይካል ስለዚ ኢንዱስትሪ ከም ትዕዝብተይ እንተኾይኑ ኣብ ጽቡቕ ብርኪ ዝስጉመሉ ዘሎ ኩነታት ኣሎ ካብዚ ብዝያዳ ንኽስራሕ ግን ገና ሕዝውን ባዕሉት ናይ ስታርትኣፕ بوليسي تحنتيصو زنسرحلو زلو منغدي كاب تي اندستريس كم مقدح حلفنا ون حزي نفت ناي مفتار ببعلنا كم هاجر مللينا بزخونه ነገር ናብ ዓለም ለምዕዳጋ ዓለም አቲና ኣብኡ ተወዳደር ተንኮነሉ ዝኽእል ናይ ምህዞ ስራሕቲ ንምስራሕውን ንምትበዓሊሙ ዝግበር ዘሎ ስለ ዝኾነ ኣብዚ ሕዚ እዋን ፍሉይ ጠመተ ተዋሂብዎ ዝውገን ዘሎ ምንቅስቃስዩ ከምቲ ዘለዓልካውን ኣብ ኣጀንዳ 2033 ናይ ኣፍሪካ ብፍላይ ብኢንዱስትሪ ናይ ምትእስሳር ተግባር ተሓደ خمشتو تتحيز زوجنا لزلو خناتات سلا زخونة زون أبز حلفة خصامون كل تسامون تناي زبا ونقدم التأثر تراخيبهم زوج علون زرع لون خناتات سلا زنبرة بزيت مجاجيبو إندستري كم إثيوبيا كم أفريقاون تأمت تواهبون خسرح زعلنا من مقصقاس كم زل إذا ملختك تقلي حزكم تعنتو زرع الخيو داويت من الوقت حزي زناي إندستري زفر زرع زلو سجمتات كاب أوان عبيي زلاتات يزر زلو عبيي معبالتات يزلو كم عجرون من الوقت زفر إندستري نمنتف مثلا توزع بهالنجارات ترينا يوم تحد ريسورس والخيو عنتويو إثيوبيا بز تحمى عجري قنتن أخول زخنا ريسورس ولو بقوا وزيت أمنالو جندما نز إندستري حيل تحتي كنا نخالي كابتاتون كمجب عقم كون زخيل تفترة حفتلو نايم عدن حفتلو زيهم كلهم بقوا ناب ربحته وعلنا يوم زفرزي ناب زحش بركي مسيو كابتوم كالو زفرات بزحش ملكعو تولو تربح الناس سالت قالوا من قدك اللي خيل كامو سادي كالي تناي حيل سبيو حيل سبخم تفلتو إثيوبيا فلا إثيوبيا ناي مناسي هاجريات بحال بز تحمى هاجري كونتن كم تن كالوتنا أوروبا ولن كالوتنا يروحوا مشرق إيزيا نولن هاجرات بناي مناسي حيل درك زلوا هاجري كونتن بركز بلك سرح زغل مناسي له برجز زمن أسيزي بمول واستمهار ديو نتزد الله تقلب دي زبل حتى ولا زول يتخونه جن ركاش زخونه ناي قلبت حيل الله لإندسترك مجب زغل كسرح زغل حيل الله زي كم حدث أجان عدلن توصلوا قدايو لازم مسألة بنقول دما من البعض إثيوبيا زلوا هواهو كيدي إندستري زي عم ببلو زي عبيلو زي تقوسلو زي الوطلو من قدي أيهلن يلكا هتوسد كافت قدم زنبرة خونتاتون من البعض أبزناي إثيوبيا تفريز بالإكسبو بتلقى جامي زقروا نجارات نيرهم كاب جزينا بجزء أب تهاجر زلولوتي عبي تصفاز من مخانته جلس الله خونتاتلو داويت كتصرحت أني حنير عنتو كده محزم من البعض بإندستري نفري من نمرنا ناوتات أو حتات هذا جزء زي سيت زي حوسو استوسنا نجارز قولهم استوسنا بارتم طرح أفرينا نوزع نسدلو كالي بارتم دما كالي وزع خيدو زملاء له عينتي نيرو حزقن بركز زبل صراحتي أبزي كل نجارهم وديهم تعشيقهم خالي فاليو أد تغيرلهم نوزع زخدلو ناي شرفي مينس زغنلو شرف وزع زمتلو عدلو ناتفتره زمز له خناتاتلو عدل صراحة مفترون كومو عبي لو تي زمز له خناتاتلو مو إذا وعلى أفريقيا دما فلاي أفريقيا ببزحات كم سألمات أهجور تجارات توصل زنبرة مثلي حزي كالي زعبا مخانو أفريقيا تحريت أهجور أفريقيا كل زخنة هفتج النزل لواجن بأجواو زي تم حدر أهجور تبعيلا
تፅዋዕ ኮይና ነዚ ፀገማት እዚ ነቂፋ ግን ኣልዒላ ግን ናብ ዝሓሸ ብርክ ትሰግር ምዃና ዝተገለጸሉ መድረኽ እዩ ነዚ ድማ ኣብቶም ሰለስተ መሰረታዊ ነገራት ትኩረት ጌርና ንስራሕ ዝብል ናይቲ ዋዕላ መሰረታዊ ትኩረታት እዮም ነይሮም ብፍላይ ምስ ዘበን ዝጠልቦ ኣስተብህሎት ሰብ ስራሕ እንብሎ ኣብኡ ትኩረት ጌርና ክንሰርሕ ኣለና ዝብል ከም ሓደ ኣንፈት ዝተቐመጠሉ እዩ ካልኣይ ሓምለዋይ ኢንዳስትሪ እንብሎ ኢትዮጵያ ትኽተሎ ዘላ ሕዚ ግሪን ሌጋሲ መሰረት ዝገበረ እዚ ናይ ሓምለዋይ ኣሰር ስራሕቲ ብፍላይ ትካልዎ ዝኾኑ ኢንዱስትሪታት ኣብኦም ብምብዛሕ ንሰርሖም ዓበይቲ ኢንዱስትሪታት እውን ብነዳዲ ብግዛዕ ዝሰርሑ ከይኮንስ ብሓይሊ ማይ ብገለ ዝሰርሑ ብክለት ካብታት ኣብ ምሕላው ናይ ባዕሉ ዝኾነ ሓምለዋይ ኢንዳስትሪ ምስላጥ ከም ሮል ሞዴል ተገይራ ትወሰድ ትኽእል ምዃና ካልኦት ሃገራት ኣፍሪካ እውን ስዒበን ዘለወን ውህሉል ሃፍቲ በግባቡ ክጥቀማ ኣለወን ዝብል ኣንፈት ዝተነፀረሉ ብሳልሳይ ብርኪ ድማ ዓቕምታት ኣእምራዊ ንዋትና እውን ብፍላይ እቲ መናእሰይ ናብ ፈጠራ ናብ ኢኖቬሽን ስራሕቲ ከኣቲ ዕድል ንፍጠረሉ ዝብል ነገር ተነፂሩ ኣብ ኢንዱስትሪ ዘለወና ዘላ ዓብዪ ክኸውን ከም ዝኽእል ኣብኡ ዘለዉ መሓለኻታት እውን ናይ ቢሮክራሲ መሓለኻታት እውን ዝሓሸ ነገራት ኣለዉ ምልክታት ኣለዉ ግን ሕዚ እውን ገና ዝተርፎ ስለ ዝኾነ እዚ ኣሰራርሓታት እዚ እውን ብዘመናዊ ኣሰራርሓታት ክትከኣለዎም ዝብሉ ከም ሓደ መማየጢ ዛዕባ ዝተወሰደሉ ኢትዮጵያ እውን ኣብዚ ናይ ባዕላ ዝኾነ እጃም እና ተዋፅአት ከም ዝመፀትን ኣብ ፅቡቕ ኩነታት ትራክ ከም ዘላን ዝተገለጸሉ እዩ ዝመስል ሞ ኣብዚ ትውስኾ ነገር ተዝየልዩ ናብቲ ሳልሳይ ኣጀንዳ ተሰገርና ፅቡቕ ግርም ሳልሳይ ኣጀንዳ ምናልባት ብዋናነት ኣብ ዝሓለፈ ሰሙን ልዒልና ኢና ብደንቢ ግን ድሕሪ እቲ በዓል ዝነበረ ምዕባለታት እንታይ ይመስሉ ኢልና ክንርኢ ስለ ዝደለኹ እየ ምናልባት መበል 19 መዓልቲ ብሄር ብሄረሰባት ኣብ ኣርባ ምንጭ ብድምቕ ዝበለ መንገዲ ትማሊ ማለት ብሰንበት እናተባዕለ ውዒሉ እዩ ከምቲ ዝተኸታተልካዮ ቀዳማይ ሚኒስትር ዶክተር ኣብይ ኣሕመድ ካልኦት ላዕለዎት ሓለፍቲ መንግስትን ብርክት ዝበለ ነባሪ ከባብታት ደው ካብ መላእ ዝሃገር ተወከሉ ናይ ዝተፈላለዩ ብሄር ብሄረሰባት ተወከልቲ ዝተረኸብሉ ድሙቕ ዝኾነ በዓል ነይሩ ሞ እዚ በዓል ከመይ ሓሊፉ ከመይ ርኢኻ ዳዊት ኣብኡ ዝነበሩ መልእኽትታት ዝተሃቡ መልእኽቲ እንታይ ይመስል እዚ ህብረ ንምነዮ እንደልዮ ህብረ ብሄራዊ ሓድነት ኣብ ምስላጥ ኸ ተርእዮታት ነይሮም ዶ ልኡ ዝገልፁ መድረኽ ነይሩ ኢልካ ዶ ትወስዶ ከመይ ርኢኻዮ ብጣዕሚ ምዕቡል ዝኾነ በዓል እዩ ሓሊፉ መዓልቲ ብሄርን ብሄረሰባትን ህዝብታትን ኢትዮጵያ ብጣዕሚ ውቅብ ነይሩ ኢልካ ምውሳድ ይከኣል እቲ ብቐጥታ ፈነው እውን ብቴሌቪዥን እንዳተመሓላለፈ ዝነበረሉ ኩነታት ስለ ዝነበረ እንዳተኸታተልና ኢና ነርና ኣብኡ እቲ ሕብረ ፅባቐ ናይ ብሄርን ብሄረሰባትን ህዝብታትን ኢትዮጵያ ብድሙቕ ኩነታት ዝማዕበለሉን ዝተፈላለዩ ኣልባሳትን ዝተፈላለዩ ናውትን ዝተፈላለዩ መጋየፅታትን ሒዞም በብኸባቢኦም ንኸባቢኡና ይውክል እዩ ዝብልዎ ዓይነት ትልሂትን ህርመትን ተዓጂቦም እዮም ኣኽቢሮሞ ብጣዕሚ ደስ ዝብል በዓል ኮይኑ እዩ ሓሊፉ ኣብርሃም ኣብኡ ከምቲ ዝገለጽካዮ ቀዳማይ ሚኒስተር ዶክተር ኣብይ ኣሕመድ ተረኺቦም ነይሮም ኣብቲ ዝተረኸብሉ በዓል እውን መልእኽቲ ዘመሓላልፍሉ ኩነታት ነይሩ እቲ መልእኽቲ ብዋናነት ነቲ ሽዑ ዕለት እሱ ዝነበረ መሪሕ ጭርሖ ወይ መሪሕ ቃል ንዕኡ ብጉሉህ ዘርኢ መልእኽትታት እዩ ነይሩ ሃገራዊ ምርድዳእ ንሕብረ ብሄራዊ ሓድነት ዝብል መሪሕ ቃል እዩ ነይሩ ስለዚ ሕብረ ብሄራዊ ሓድነት ንምህናፅ ከምዚኦም ዝበሉ ዓበይቲ በዓላት ኣገደስቲ እዮም ስለዚ ከምዚኦም ዝበሉ በዓላት ኣጠናኺርና ክንቅፅለሎም ክንክእል ኣለና ዝብል ካብ ሓደ ዘሕለፍዎ መልእኽቲ እዩ ነይሩ እዚ መልእኽቲ እዚ ብዋናነት ኩሉ ግዜ ሕጂ ሕዳር 29 ጥራሕ እናተፀበኻ ብሄርን ብሄረሰባትን ህዝብታትን በዓል ጥራሕ ምኽባር ዘይኮነ ምንም ዝኽልክለና ነገር የለን ክልላት እውን ኣብ ክልለን ዘሎ ናይ ባህሊ ምልውዋጥ ሓደ ነቲ ሓደ ንኽፈልጦን እቲ ምሕዝነቶም ብዝያዳ ህዝቢ ንህዝቢ ንኽጠናኽሩን ብሕዳር 29 ጥራሕ እናተፀበያ ዘይኮነስ ንዓአን ኣብ ዝጥዕመን ነዚ ነገር እዚ ክጎልብት እዩ ብዝብልኦ ማእኸል ገይረን ብቐፃልነት ክሰርሓሉ ከም ዝኽእላ መልእኽቲ እውን ዝሓዘ ለይቲ ናቶም ዘመሓላልፍዎ መልእኽቲ ክብል ይኽእል ካልእ ኣብ ምዕባል ኢትዮጵያ ኢና ጠመታ ክንገብር ዘለና ኩሉ ነገርናስ ኢትዮጵያ ኣብ ምዕባል እንታይ እጃም ኣለዎ ካብ ሓደ ጫፍ ክሳብ ሓደ ጫፍ ዝውርወሩ ሓሳባት ኣብ ምዕባል ኢትዮጵያ እንታይ ዓይነት ግደ እዩ ዘለዎም ስለዚ ስለ ምዕባል ኢትዮጵያ ንሓስብ ተኮይና ዋና ታርጌትና ማእኸልና እንታይ ክኸውን ዝኽእል ስራሕን ጥራሕ እዩ ስለዚ ስራሕን ጥራሕ ጠመተ ብምሃብ ኣብ ምዕባል ኢትዮጵያ እጃምና ነበርክት
ዝብልውን ካሊ ዘመሓላለፍዎ መልእኽቲ ነይሩ ኢትዮጵያ ንሕና ጽልና ኢትዮጵያ ኢልና ክንጽውዕ ከለና ኣብርሽ በቃታ ኣነ ዘለኹዋ ከባቢ ጥሪሓ ክትመስለኒ ትኽእል ወይ ትኻልእ ከባቢ ኢትዮጵያ ኢለ ክጽውዖ ክእል ግን ኢትዮጵያ ተባሂሉ ክጽዋዕ ከሎ ልክዕ ከምናተይ ከባቢ ድዩ ወይስ ከምናተይ ከባቢ ፍልይ ዝበለ ብዝሃነት ዘለዎን ዘተኣናግድን እዩ ኢትዮጵያ ክትብልካ ክትሓስብ ከለኻ ኩሉ ነገር ቃንጭን ማዕረን ጌርካ ተሓስቦ ትኾንካ ጉጉይ ኣተሓሳስባ እዩ ኢትዮጵያ ኢልካ ክትሓስብ ከለኻ ናይ ብዝሃነት ሃገር ናይ ብዝሃነት ማእኸል እያ ናይ ብዝሃነት ሃገርን ማእኸልን ምዃና ክትፈልጣ ትኽእልካ ቅርብ ኢልካ ናብቲ ማሕበረሰብ መጽናዕትን ምርምርን ክትገብር ከለኻ እዩ ስለዝኾነ ብፍላይ እዚ ንምሁራት እውን ማእኸል ዝገበረ ዘመሓላለፍዎ መልእኽቲ ኢልካ ምውሳድ ትኽእል ኢትዮጵያ ንምፍላጥ ኣብ ብሄርን ብሄረሰባትን ቅርብ ኢልካ መጽናዕቲ ክካየድ ክኽእል ኣለዎ እዚ መጽናዕቲ እዚ ናብቲ ሕብረተሰብ እውን ክበጽሕ ብምግባር ሕብረተሰብ ሃገሩ ዝርድአሉ ዕድል ኣብ ምፍጣር ክንሰርሕ ኣለና ዝብሉን ካሊእ መልእኽቶም እዩ ነይሩ እቲ በዓል ዘመሓላለፍዎ ካልእ እቲ ዝተዛብዐ ትርክቲ እንድዩ ሕዚ ብዝተፈላለዩ እዋናት ብዝተፈላለዩ ምስምሳት ናብ ዘይኮነ ጎነፅን ዘይምርጋእን ዘእትወና ዘሎ ስለዝኾነ እዞም ከምዚኦም ዝበሉ ዝተዛብዑ ትርክትታት ብሓባር ትርክት ልዝብ ሰላምን ፍቅርን ብጥራሕ ብምሕሳብ ትርክትና እዚ ጥራሕ ብምግባር ዝማዕበለት ኢትዮጵያ ንምህናፅ ሰላማ ውሕስ ሰላም ዘለዋ ዝተረጋገአት ኢትዮጵያ ንምህናፅ እውን ከም ዝተዛብዑ ትርክትታት ክንሕክም ክንክእል ኣለና እቲ ብሓበራዊ ትርክቲ ልዝብ ናብ ሰላምን ፍቅርን ክንምለስ ክንክእል ኣለና እዚ መንገዲ እዚ ክንሰርሐሉ ኣለና ዝበልዎ እዩ ታሓንቲ ብዋናነት ብጣዕሚ ዝመስጠትኒ መልእኽቶም ግን ሕዚ ዘለና ኣሎ 21 ክፍለ ዘመን ኮፍ ኢልና ንዘራረበሉ ኮፍ ኢልና ተማያይጥና ፀገማትና ንፈትሐሉ ናይ ሓሳብ ቃልሲ ክነካይደሉ ዝግባእ መዋእል እንዳሃለወ ካብዚ ብተቃራኒ ጠጠው ኢልና ንፍጽሞም ዘለና ተግባራት ኣብቲ ሃገር ኣብቲ ህዝቢ ዋጋ እውን እንዳኽፈሉ ስለ ዝመፁ ካብ ምቅትታል ወፂና ኣብ ምዝርራብ ትኩረት ክንገብር ኣለና ዝብል ዘሕለፍዎ መልእኽቲ እውን ነይሩ ናይ ኢትዮጵያ መጻኢ ብሩህ ተስፋ ማንም ንድሕሪት ክምልሶ ዘይኽእል ብፈጣሪ እውን እዚ ቅቡልነት ዝረኸበን ዝተፈቀደን ስለ ዝኾነ ኩሉ ማሕበረሰብ እዚ ጸጋ ዝተቀቢሉ ነዚ ጸጋ ዝዕውትነት ክሰርሕ ከም ዘለዎ እውን መልእኽቲ ዘመሓላለፍዎ እዩ ነይሩ ዝተፈላለዩ ዕዱማት ኣጋይሾም ነይሮም ኣብቲ በዓል ንሱ ኩሉ ሻዕ በዓመቱ ከም ዝፍለጥ ማዓልቲ ብሄርን ብሄረሰባትን ህዝብታትን ኢትዮጵያ ክበዓል እንከሎ ኣብኡ ከሎ እውን እቲ ናይ ሃገራዊ ሓድነትናን ምርድዳእናን ተምሳሌት ዝኾነ ካብ ዓድዋ ቀፂሉ ካብ ዓወት ዓድዋ ቀፂሉ ተምሳሌት ዝኾነ እቲ ህንፀት ዓብይ ግድብ ህዳሴ ኢትዮጵያ እዩ ጽዋዕ ዓብይ ግድብ ህዳሴ ኢትዮጵያ እውን ኣብ ክልል ሶማልያ ሓግያ ዝሓለፈ 2016 ዓመተ ምህረት ኣብኡ ብዝሓገየትሉ እዋን ከባቢ 120 ሚልዮን ብር እውን ኣታዊ ተረኺቡ እዩ ሕዚ ድማ ካብኡ ወፅያ ናብ ካሊእ ክልል ርክክብ ዝተፈጸመሉ ኩነታት ነይሩ ኣብቲ በዓል ንሱ እዚ በዓል እዚ ጽዋዕ እውን ኣብኡ ምልዋጥ ዝግበረሉ እቲ ሃገራዊ ሓድነትን ምርዳእን ዝፈጠሮ ህዳሴ ግድብ ስለ ዝኾነ እቲ ኣብኡ ዘሎ ህዝቢ እውን ታንእሽቲ ኢትዮጵያ እንድያ ትማሊ ብ29 ሕዳር ብሰንበት ክንሪኣ ውዒልና እሳቶም እዮም እቶም ህዝብታት እሳቶም እዮም ብሕራነት ዓብይ ግድብ ህዳሴ ኢትዮጵያ እውን ጀሚሮሞ ትሕራነኹም እውን ኣብ ጫፍ በፂሕሎ ጽቡቕ ይስጉም ኣሎ ዝብል መልእኽቲ እውን ስለ ዘለዎ ናይ ርክክብ ጽዋዕ እውን ዝተሳለጠሉ ኩነታት እዩ ነይሩ እቲ በዓል ግርም ከምቲ ዝበልካዮ ምናልባት ዳዊት እቲ በዓል ብጣዕሚ ድሙቕ ነይሩ ውቁብ ነይሩ ብርክት ዝበለ ቁጥሪ ዘለዎ ህዝቢ ድማ ተሳቲፉሉ ልዕሊ ኩሉ ከም ሃገር እንምነዮ ህብረ ብሄራዊ ሓድነት ንምፍጣር መሰረት ዘንብር ምዃኑ ዝተረየሉ ኣፋፍኖት ዝተቐመጠሉ ኢልካ ምውሳድ ትኽእለሉ እዩ ብዋናነት ጋሞ ጎፋ ማለት ወይ ኣርባ ምንጭ ንብሎ ይፍለጥ እዩ ብተደጋጋሚ ዝዘረበሉ ወለዲ ባህላዊ ናይ ዕርቀ ፈታትሓ መንገዶም ንኻልእ ዓለም እውን ተመክሮ ክኸውን ዝኽእል ብሉፅ ተመክሮ ዳዕኳን ዝኾነ ሃፍቲ ከም ዘለዎም ብተደጋጋሚ ዝተገለጸሉ ኩነታት ኣሎ ሎሚ ድማ ኣጋጣሚ ኮይኑ ኣብዚ በዓል እዚ ክበዓል ከሎ ድማ ከም ዕድል ትተረአየ ናይ ሰላም ሃማዊ እውን ተፈጢሩ ምናልባት ኣኹሪፎም ዝነበሩ ሓንጊዶም ዝነበሩ ሓይልታት እውን ናብ ሰላም ማእድብ ዝመጽሉ ዝበዓል ዘሎ በዓል ምዃኑ ፍሉይ ዝገብሮ ምንባሩ ዝተሓበረሉን ዝተገለጸሉን ከምቲ ዓንቶ ዝገለጽክዎ ኣብ ናይ ዕርቂ ማእኸል ተባሂላ ሞዴል ተባሂላ ኣብ ትውሰድ ከተማ እዚ በዓል እዚ መብዓል እውን ንባዕሉ ከም ሓደ ዓብይ ጸጋ ተገይሩ ዝውሰድ ብብካቢኡ ከም ትፈልጦ
እዚ ናይ ባህላዊ ኣታላላያ ጎንጽ ዝኾነ ባህልታት ኣለውና እዚኦም ነቶም ኢትዮጵያውነት ነተሓድነት ነትንደልዮ ስምምዕነት ነትንደልዮ ሰላም መሳገር መናጠር እንተገይሮም ክወሰዱኹም ዝግበውን ዝተገለጸሉ መድረኽ ነይሩ ውቅብ መድረኽ ነይሩ ህዝቢ ትሪኦ ካብ ጓሓት ጀሚር ክሳብ ምሸት ኣብቲ ከተማ ዝነበሮ ድምቀት ብዝተፈላለዩ ማዕኸናት ሚድያ ሪናዮ ሰሚዕናዮ ውቅብ ነይሩ ኢልካ ሙሳድ ይከኣል እዩ ከምቲ ዓንቶ ዘልዕልካዮ ዶክተር አብይ አሕመድ ዘሕለፍዎ ዓበይቲ መልእኽታት ኣሎ በተመሳሳሊ ምክትል ጠቅላይ ሚኒስትር ተመስገን ጥሩነህ እውን ኢትዮጵያ ሓድነት ዝግለጸላ መስደመም ሃገር እያ ክብሉ ሓሳቦም ዝገለጹሉ ኩነታት ኣለዉ እዚ መድረኽ ከምኡውን አቶ አደም ፈራህ ማለት ናይ ብልጽግና ፓርቲ ምክትል ፕሬዚደንት ንሰሙን ካብ ኩላትና ዝኾነት ኢትዮጵያ ክነጠንክራ ኢና ክንራግጽ ኢና ክንፈጥር ኢና ክንሃንጽ ኢና ዝብል መልእኽቲ ዘሕለፉሉን ኩሎም ድማ በብመዳዮም ጽቡቕ ሰናይ ትምኒት ዝገለጹሉ ጽቡቕ በዓል ነይሩ ቀጻል እውን ተቀጻል በዓል ዝበዓለሉ እውን ኣብ ዝሐሸ ምስተ ዓንቶ ዘልዕልካዮ ምስ ህዳሴ ግድብ ተኣሳሲሩ ፍላይ ምስ ምዛም ተኣሳሲሩ ዝህልዎ ድምቀት ዝበዓል እዚ ናብ ዝለዓለ ጠርዚ ክወስዶም ዝኽእል ዝተገለጸሉ ኩነታት ነይሩ እሞ ዘይልዕልናዮ ነገር ዘሎ ይመስለኒ እንዳዊት ዝኸበርኩም ተኸታተልቲ መደብ ማዕድ ዘተ ንሎሚ ዝነውርና ሰለስተ መሰረታዊ ዛዕባታት ጌርና ክነቕርቦም ጻሕና ሓሳባት እቶም ክትከታተልዎም ጸናሕኩም ነይሮም ምናልባት ኣብቶም ዝተለዓሉ ሓሳባት ንስኹም ኣብ ገዛኹም ኮይንኩም ሓሳብ ክትለዋወጥሎም ዕድል ዝረኸብኩም ኩነታት ተለልና ተስፋ ንገብር ኣብ መጻኢ ሰሙን ድማ ካልኦት ዝመረጽናዮም ዛዕባታት ሒዝና ብተመሳሳሊ ክንራኸብ ኢና እንተን ሎሚ ግን ምሳኹም ጸናሕና ኣነ ብርሃ መስኳልን ዳዊት ስዩምን ብሓባር ነርና ሰላም